سلام سلام تخاطر سانشتك كم ياللهم مفضلهم والسلام داتا منخو لما عندك حزامة يزلخو بزعبة داتا كم يجرنا كاب سئلي نقطيا كاب سئلي درق سئلي زغالاريو أب زغالارا أكي كريوكمي أبزي فوتوس ويكا أبزي فوتوس أوف يوتيوب زلالو أبزي فوتو تبل حندك جي كليكي بالموب أب زغالاري أكي كاب سئلتات أبز زلو وزح سئلتاتي كاب سئلتات حنت مريسة كمي جيري زي خالي تسأل زلا ويكا أبزا سالسي تسأل حانتي مريض خابزين ናብ ዳታ ክንቅይር ኢና ኖርማል ኤዲት ዝኸውን ዳታ ዝፅሓፍ ወይ ዝድምሰስ ዝውስኽ ወይ ከዓ ዝጎድል እንድሕር ኣለዎ ኮይኑ ነዛ ስእሊ እዚኣ ናብ ዳታ ከመይ ጌርና ንቕይራ ከሪአኩም እየ ሎማዓንቲ ሕጂ ራእይዋ በዚኣ ሓንቲ ግዜ ኤክስ ኢለ በዚኣ ይወፅእ እሞ ብድሕሪኡ ኣብዛ ኤግዘል ትብል ዘላ ሓንቲ ግዜ ክሊክ ይብል ወይ ከዓ ዋላ በዚ ዊንዶው ከምዚ ኢልና ማይክሮሶፍት ኦፊስ ኣፕሊኬሽን በዚ እውን ክንኣቱ ንኽእል ኢና ብቐሊሉ ግን ኣብዚ ቅድሚት ቀሪበ እያ ስለ ዘሎ ከዓነ ከምዚ ኢለ ክኣቱ ትኽእል እየ ሕጂ ከምዚ ኢለ መጀመርታት መፀልና ሕጂ ከምዚ ኢልካ እንድሕር ኣስፊሕካዮ ከዓ ንፁር ሰፊሕ ይኸውን ኣብዚ እውን ካብ ዝመረፅካዮ ተምፕለት መሪፅካ ክትእቱ ትኽእል ኢኻ ኣብዚኣ ግን እዚኣ ናፃ ዝኾነት ወይ ከዓ ኒው ትብለኒ ላብዛ ላዕሊ እንድሕር ሪኢኹማ ንዓኹም ከዓ ከምዚ ኢላ ክትመፀኩም ትኽእል እያ ከምዚ ኢልኩም ተዘይስፊሕኹማ ኒው ትብለኒላ ሓዳሽ ክሰርሕ ደልየ ኣለኹ ይብላ ከምዚኣ ገይረ ሓንቲ ግዜ ክሊክ ወይ ከዓ ደብል ክሊክ ይብል እሞ ድሕሪኡ ከምዚ ኢሉ ነፃ ዝኾነ ይመፃለይ እዚ ዋላ ሓንቲ የብሉን ነፃ ዝኾነ መፅሓፍ መፂለይ ኣሎ ኣብዚኣ ሕጂ ካብ ቁፅሪ 3 ጀሚራ ወይ ከዓ ካብ ቁፅሪ 2 ካብ ቁፅሪ 3 ጀሚራ ከምዚኣ ኢላ ከምቲ ሰርዓልና ክንገብራ ኢና ክሪአኩም እየ ከምዚኣ ኢልና ክሊክ ንብል ኣብዚኣ ክሊክ ይብል እሞ ካብ ቁፅሪ 3 ሰሪዓ ከተምፃለያ ሕጂ እዚኣ ከመይ ጌርካ ትእትዋ እታ ቀንዲ ወሳኒት ኣብዚኣ እያ ዘላ ኣብዚኣ ሆም ምስኣተና ኣብዛ ፋይል ብድሕሪኡ ኣብዚኣ ዳታ ትብል ዘላ ሓንቲ ግዜ ኣብዚኣ ክሊክ ይብል እሞ ኣብዚኣ ኣማራፂ ሂባትነላ ብምንታይ ኢኻ ጌት ዳታ ትብለንላ ብምንታይ ኢኻ እቲ ዳታኻ ክትእትዎ ደሊኻ ዘለኻ ወይ ከዓ ክትሰርዖ ክተምፅኦ ደሊኻ ዘለኻ ትብለንላ እሞ ኣብዚ ሓንቲ ግዜ ክሊክ ይብል ኣብዚ ብዙሕ ኣማራፂታት ኣሎ ኣብዚ ካራይዎ ካብ ኤክሰል ኣሎ ካብ ኤክሰል ወርክቡክ ፍሮም ቴክስት ብዙሕ ካብ ዶክመንታት ካብ ፒዲኤፍ ካብ ፍሮም ፎልደር ካብ ብዙሕ ክተምፅኦ ትኽእል ኢኻ በዚ ከኣሎ ካብ ብዙሕ ኣፕሊኬሽናት ብዙሕ ኣማራፂታት ኣሎ ካብ ዝተፈላለየ ዓይነት መገዲ ከነምፃእ ንኽእል ኢና ካብ ዝተፈላለየ ዶክመንት ስቶር ከነምፃእ ንኽእል ኢና ጌት ዳታ ፐርቪው ይብል ኣሎ ኦኬ ሕጂ ኣነ ግን ኣብዚኣ ትሪእዋ ዘለኹም ካሜራ ኣላ ኣብዚኣ ትመስል ስእሊ ናብ ዳታ ክትቅየር እያ መበሊት ኣላታ ዝስካላ ስካላ ዝመስል ኣለዋ ካብ ስእሊ ናብ ኤክሰል ማለት እያ ምልክት እያ እዚኣ ፍሮም ፒክቸር ትብለንላ ኣብዚኣ ሓንቲ ግዜ ክሊክ ይብል እሞ ብድሕሪኡ ፒክቸር ፍሮም ፋይል ይብላ እሞ ክሊክ ይብል ደጊመ ይፅበያ ክሳብ ትምፀለይ ሕጂ ኣብዚኣ ኣብዛ ጋላሪ ኣትየ ኣብቲ እንዳ ስእልታት ስቶሪ እዚ ናይ ላፕቶፕ ሓንቲ ግዜ ክሊክ ይብል ኣብዚኣ ድሕሪኡ ከፊታትለያ ኣላ ካብዚአን ቀዳሞት ክልተ ስእሊ ሓንቲ መሪፀ ነዚኣ ይብላ እሞ ክሊክ ይብላ እሞ ድሕሪኡ ሰሌክት ኮይና ኣላ ኣብዚ ኢንሰርት ትብለንላ ኣብዚ ምፃያ ትብለንላ ኦኬ ኢንሰርት ይብላ ከምዚ ምስ በልክዋ እታ ፕሮሰስ ሕጂ ኣብዚኣ እያ ዘላ ዳታ ፍሮም ፒክቸር ትብለንላ ዊ ኣር ኣናላይዚንግ ዩር ኢሜጅ ይብለና ሕጂ እቲ ሲስተም ናይዚ ማይክሮሶፍት ኦፊስ ከምኡ ስለ ዝኾነ ከመይ ጌርካ እቲ መገዲ ትረኽቦ እምበር እቲ ዳታና ከምዚ ጌርና ክንሪኦ ንኽእል ኢና እንዳዓበና እንዳንኣስና እንታይ ዓይነት ዳታ ወይ ከዓ ኣየናይ ዶክመንት ንእቱ ከም ዘለና ወይ ከዓ ንሰርዕ ከም ዘለና ከምዚ ጌርና እንዳደፋ ዙም ኢን ዙም ኣውት እንዳገበርና በታ ከርሰር ናትና ወይ ከዓ በታ ማውዝ ናትና ክንሪኦ ንኽእል ኢና ማለት እዩ ያ ሪአዮ ኣለኹ ሕጂ ዋላ ኣብዛ ከምዚኣ እዋን ዘላ ካብ ፈለማ ከይመረፅካ ፀኒሕካ ሕጂ ቦታ እውን ክትመርፀሉ ትኽእል ኢኻ ካብዚ እንድሕር ኣብዚኣ መሪፀ ሕጂ ካብ 22 ክሳብ 44 ዘሎ ገለ ይኸውን ስጋብ 20 በፂሐ እየን ኣብዚ ዘለዋ ሊስት ስጋብ 20 በፅሓ ስለ ዝኾነ ሕጂ ግን ካብ ቁፅሪ 2 ክብላ እየ እሞ ስጋብ 20 21 ኣከባቢ ከምፃለይ ማለት እዩ ሕጂ ኣብዚኣ ቁፅሪ 3 ከባቢ እዚኣ ክሊክ ክብላ እየ እሞ ካብዚኣ ላይን እዚኣ ንታሕቲ ሰሪዓ እዚአን ከተምፃለያ ማለት እዚአን ዕለት 13 ወርሒ 1 ወይ ከዓ እዚ ኣብዚ ዘሎ ዴት ፕሮዳክት እዚ ብምሉእ ከተምፃለያ ኣብዚኣ ሕጂ ኢንሰርት ዳታ ይብላ ሓንቲ ግዜ ክሊክ ይብል እሞ ብድሕሪኡ ደጊምካ ረኣዮ እቲ ናትካ ዳታ ይብለና ሪቪው ትብልዎ እንድሕር ተዘይተኣማሚንኩም ርግፀኛታት ተዘይኮንኩም እቲ ዳታ ኣየናይ ምዃናት እታ ስእሊ ርግፀኛታት ተዘይኮንኩም ደጊምኩም ትሪእዎ ኢንሰርት ኤኒዌይ ኣነ ግን ርግፀኛ ስለ ዝኾንኩም ተቐዳመይት ስለ ዝረኣኽዋ ኢንሰርት ብዝኾነ ኮይኑ ኣምፅዮ ጥራይ ስርዕዮ ይብላ ኣለኹ ኦኬ ይብላ እሞ እቲ ዳታ ዳይረክትሊ ከምዚ ኢሉ ተሰሪዑ ይመፀና ማለት ሕጂ ቦታ እንድሕር ፀቢብና ወይ ከዓ ከምዚ ኢሉ እንድሕር ፅሕፈት ዘይንፁር እንድሕር ኮይኑ ከምዚ ኢሉ እንድሕር ስብርባር ሕንፃፅ መሲሉ ከዓ ኣብዚኣ መንጎ ኢንኤፍን ዘላ ሓንቲ ግዜ ክሊክ ንብል እሞ ነፂሩ ይረኣየና እንድሕር
እቲ ፅሕፈት ደቂቁ ከዓ ክትሪእዎ እንድሕር ደሊኹም ከምዚ ጌርኩም ሰሌክት ትብልዋ እሞ ቪው ትብላላ ኣብዚኣ ሓንቲ ግዜ ክሊክ ትብል ኣብዚኣ ዙም ሰሌክሽን ትብለና ኣላ ከምዚ ጌርና ዕብይ ነብሎ ነፂሩ ፍሪ ኢሉ ቁሩብ ይረኣየና ሕጂ ነዚ ፅሕፈት እዚ ዝደለናዮ ክንቀያይሮ ንኽእል ኢና ሕጂ ደረቕ ስእሊ ዝነበረ ንኣብነት ሕጂ እዚኣ 10 ኣላ ነዚኣ ደምሲሰ ከምዚኣ ገይረ ይድምስሳ እሞ ነዚኣ ክሊክ ይብላ እሞ ፅቡቅ ገይረ ክሊክ ይብል እሞ ድሕሪኡ ነዚ 10 ዘሎ ይድምስሶ ማለት እዩ ነዚኣ ዘላ 10 ረኣይዋ ኢኹም 20 ክቅይራ እየ ሕጂ ረኣይዋ 20 ተቀይራ ሕጂ ዘይ 10 ዝነበረት ሕጂ እዚ 10 ዝረብሖ ብ106 60 ማለት እዩ ነይሩ ሕጂ ስለቲ ሲስተም ዘይአተኽዎ ዘለኹ ጌጋ ኣምፂኒ ኣሎ እቲ ፎርሙላ እንድሕር ኣቢለዮ ክመፅእ ይኽእል እዩ ማለት እዩ ሕጂ እታ ዝነበረታ ንምልሳ ከም ዘላታ ሴፍ ክንብላ ንኽእል ኢና እቲ ደረቕ ስእሊ ዝነበረ ናብ ሶፍት ዳታ ወይ ከዓ ናብ ኤዲት ዝኸውን ወይ ከዓ ዝኾነ ኮሬክሽን እንድሕር ኣሎ ኮይኑ ሕጂ ከምዚ ጌርና ከነማዕራርዮ ንኽእል ፅሕፈት ቀይርና ከዓ ብቐሊሉ ከይድኸምና ስጋብ 20 ላይን ካብ ስእሊ እንዳረኣና ደጋጊምና ክንፅሕፍ ንውዕል ኮለል ንብል ብሓፂር ኣገባብ ከምዚ ጌርና ዝመፀ ዳታታትና ብቐሊሉ ክንሰርዖ ወይ ከዓ ክንፅሕፎ ክነእትዎ ንኽእል ኢና ናይ ሎማዓንቲ ቪድዮና ነዚኣ ትመስል ኣብ መወዳእታ ግን ክትርስዕዋ ዘይብልኩም ቅድሚ ምውፃእኹም ኤክስ ኢልኩም እዚኣ ፋይል ሓንቲ ግዜ በዚኣ ፀግዒ ሴቭ ክንብላ ኣለና ምክንያቱ ፅሒፍናዮ ኩሉ ሓደ ከይከውን ምእንቲ እዛ ፋይል በዚኣ ዘላ ሓንቲ ግዜ ፋይል ንሃርም ብድሕሪኡ ሴቭ ኣዝ ንብላ ብድሕሪኡ ኣበይ ኢንዚስ ፒሲ ወይ ከዓ ኣብቲ ኖርማል ዶክመንት ንብላ ክሊክ ይብል ኣብዚኣ ዳብል ክሊክ ወይ ከዓ ኣብ ዶክመንተን ክምዝግበልካ እያ ትንላ ዶክመንት እስከተምፃልያ ቡክ ኣብዚኣ ቡክ ናምበር 11 ትብላላ ቡክ ናምበር 11 ዘላ ቡክ ናምበር 101 እዚኣ ቡክ 101 ኢልና ሴፍ ክንብላ እሞ ብድሕሪኡ ኣብቲ ፋይል ኣበይን ብኸመይን ከም ንረኽባ ከዓ ክንሪአ ኢና ሕጂ ነዚኣ ቡክ 101 ኢልያ ዘለኹ ሴቭ ይብላ ከምዚኣ ገይረ ብድሕሪኡ በዚኣ ኤክስ ሃሪመ እንድሕር ወፅየ ብቐሊሉ ኣብቲ ፋይለይ ክረኽባ ይኽእል እየ ሕጂ ከመይ ጌርና ኣብቲ ፋይል ንረኽባ ሕጂ እዛ ዝመዝገብናያ ስእሊ ሲ እዛ ስእሊ ዝነበረት ናብ ዳታ ዝቀየርናያ ከመይ ጌርና ንረኽባ ሕጂ ከዓ ኣብዚኣ ፋይል ኤክስፕሎር ትብል ዘላ ኣብዚኣ ሓንቲ ግዜ ክሊክ ይብል ወይ ከዓ ዳብል ክሊክ ይብል ብድሕሪኡ ኣብዚኣ ዶክመንት ትብል ዘላ ሓንቲ ግዜ ክሊክ ይብል እሞ ኣብዚ ቡክ ናምበር 101 ትብል ኣብዚ መፅያ ትለያ ኣላ ዕለት ዋላ ተምፀልካ ሕጂ ሎማዓንቲ ዕለት 5 ወርሒ 7 እዩ ዘሎ ልክዕ ቡክ ናምበር 101 ኢላ ዕለት 5 ወርሒ 7 ሰዓት ክንደይ ከም ዘሎ ዋላ ብንፁር እያ ትነግረካ ሕጂ ክሊክ ንብላ እሞ እቲ ዝነበረ ዳታ ክንሪኦ ኢና እቲ ዘእተናዮ ዳታ ማለት እዩ ንፀበያ ተምፃልና ኣላ ሕጂ እዚኣ ማለት እዩ እታ 20 ቀይርያ ዝፀናሕኹ ብልክዕ እታ ዳታ ሽማ እንድሕር ተዘይተጋጊኹም ብቐሊሉ ክትረኽብዋ ትኽእሉ ኢኹም ማለት እዩ ከምዚ ጌርና ካብ ብከቢድ ንሰርሕ ንውዕል ወይ ከዓ ግዜ ነጥፍእ ብቐሊል ኣገባብ ስእሊ ደረቕ ስእልታት ናብ ዳታ ክንቅይሮ ንኽእል ኢና ኣብ ቀፃሊ ብካሊእ ቪድዮ ክንራኸብ ኢና ኣብ ዘለኹሞ ሰሰናይ